أبزا فيديو زي أنت أخوم كتريو حدا عبي نجاريهم كتريو نسخات أيوم مسجزية زتلواوطون أبز حجي ساعات متكل زبهال زي بلومن جن أزيو حيال متكل زلوم زمسلو سباتن بتغللا مالتي بتغللا كلايكا مس متكل زلوم أكايدات تتصقيعهم نعوم مزميزوم نابروحهم زوعلو شفتي حقنياتاتنا بحالتي جبرت حدقتي أمنا إلهم ما عنده قدها كرأي يوم مالتي صوزي أتوم بتقرأ لأن من تأي خم أمسيناهم ما نتومون حد زي أنا مالت إن من تأي ممكن حساب كن زي أكل فليب فلوب جيرهم تقلبيت أمسي يجرب من السلة زخانة كده محجونا جيركم نيرة كان دي عينة وقعتها كم صخلو تفجلت كله خلوسي كابي تبقيسهم زبلة حساس بالله الله وخرا خومي إن ناتهم نهبنا من كيدنا مالتيو حدش تخونكم للشانل سابسكرايب بمقبار جمرو إخون كلكم يزدلي سابسكرايب دحر مقبار دما نابتناي فيديو قطع يخوصدكم مالتي نابنت نايل ولا جيورغيسي حنتي نايل ولا جيورغيسي تعتبل مناسي الله عطقات حيلي ايكونون اما اخر زركبو عطقات يوم يعتبل مالتي ام منغو إرتران ام منغو تግራይን زركبو عطقات حيلي ኮይኖም ሲ ግን ተጋደልቲ ዘይኮኑን ዕጡቃት ኤርትራውን ዘይኮኑን ግን ገንዘብ ነቶም ሰባት እንዳዓገቱ ሲ ገንዘብ ሃቡና ኢሎም ወይ ከዓ ናብ ስድሮኦም ናብ ሕዋቶም ዝደውሉ ገንዘብ ዝሓቱ ኣለው ወል እንድሕር ዳና ይብሓቅ ኮይኑ እዞም ሰባት እዚኣቶም እሞ ክልተ ዕጡቃት ኣብ ዘለዎ እሞ ትርክብ ግደፎሞና ከምዚ ዝኣመሰሉ ሸፋቱ ሰጥለጥ ናይ መባለሲ መንግስት እንኳን ማዕለ ለውጥናሲ ለውጥ ክነምጽና ዝብል عدوق حيل زلوا خبابي من كم وخم زجبر زولس أي فلتني لا تزارب مالتي أي فلتني لا تزارب اسكي تزارب أنا اسمعيه زنبرو إيرتران أحواتنا بيتسبنا أب كبابي عفار أب تقريد ما بفلايد ما أب رامان أب جوبو سرناي خبابيتات بعدوقات بنا تقريد تدي في عدوقات زي هونس بنا يحجود عدوقات بشفاتو يتحازو خمزلو خم وندما نحواتهم نمفتح دما توم شفاتو ناب إيرتران دادولو كندزي شح قرشي ناب بيت سبو مالتيو كندزي شح قرشي كندزي دولار قرشي تزي خافلكم $15 كفلو $3 كفلو بقرشونه هون نستيقو بدولار يوم نستيقونا زناجرزي بتعمي اندا تصفح فحماتيو زناجرزي بتعمي وانجليو ايرتراويان كم نبرت يوم زقصرو زلو مالتيو حجي كم نبرت يقصرون زلو يبلنان عوارحيو غيرو أورحي جيرو نسخاتكم كافتم زحتتو سباتون يخوم كون عملت بعل نسخن بعل أول جلسي قد محجون موتيكم نير إذا رواتات كم زي مالتيو مستي تعيز بحال صمدو جبرنا دو جليلهم سجرو جل خلهم زمالو لس جلس عمدي إذا خمزي جبر زول سهب نسخ حجي تأخذ ولا لخ مالتي أفت زرباسي كم زي جبر الله جبنيو تبلا لخي of course جبني كوزي ناي دك سبات محز جهو حيس كان سبات جنزب ملمان ويكا جنزب محتات جل زيكو ولا تسديد كان وعلو أب أوروبا خيد أب كالوت عادات كيد نوعلو يونيفرسال رايت تحس لزلخا أسوريخا مالت عالم لخوي مسلخا تتحس زلخا مالتي أزي قدم حجة تزاريونا لينا جن صومكم زي جورسي صوم دول ليل كسخنا نتاولو توم أكلات الله خلوتي أم بتيم بزين الله أبي أم شفيتهم أبرا ماسي أبينا برخة أم شفيتهم زلوا مالتي أبجرو سرنايسي أبينا برخة أم شفيتهم أبينا مالت بدبيت قص قوات تبلس بقول إيش اللي متعامل له طيبان أم من تاي برخة أم شفيتهم أبي برخة خوينا منهم سلذي حقنا خسرح كم تي نسخة زاربين عملت قالت تلفلو فيه موزحة جزية نسخي نايل مالتيو نايل كوا خاب نعخذ تسفاز قرص كلكي أبلع الحافت خما خذ أمسدت قال نسيتي أبلع الحويت مالتيو كسب كندي زأكل بروباغندا سريح خنتها قال نسيتي كابت عدي مسبارتك عنديو مودة أتعملت تباتاتيخو تحسابكو ونشعو مالتيو تزنبركي قبولنا تقال مالتاتون موسو إزغد عين هزو عين عراتي بايزوي تشوودي إخي تخوان مبر دحرة صوصان أوان حق انداس عرائي غوط نسان تحسيا نسان تجرور تنيرا نسان أغهنم كتاتو ما مقون كتاتو تخيل مالتي نسان تخوين كدما نالبات أبوخ جنرال سلازخونه نالبات حين جزء خوني خلي جنس أني خن الصخونة توصي يعني زوم كم زي زولو زرواتات كزارة خلخي نأول كترخ بيخلخ مجوريه تم بوق زلوسي انتاي جبرو تها جبرو تم عطقاتنا تكاستاي صرح له وليه
نتم بوزي جلو خا نسخي تراخو مش لكم نسخاتكم كلتاكم حلفتي اموانا تزاربوا ميا تزاربيو ازاز قال ازاز ندي قال جنرال نحكوين كسيت نغري نبخي كوم زغورو زلو سبات سي الكزيت نغريم كوم زي زولو لو نحنا حبريتا كم حبريتا نحنا انت سرينا نبلع وانا جبرت حرقتي انا تولو دق غزا نسخاتكم نص صاري اسميت كنيرو يا قلتي ايشي مالت ازي ودي حجون مزارارو ندخوين قصيل زلو سغام نفس قطقط إلو فرفري لسغام زخيت عتا ولا مغبي خزي تبلعو مغبي خمزي بلعسي كاغوصي نبب بقيمو خا اتمستيات يفدحكم على دق عوانات كم تفرارحو زلهم بلايسا وتغتيركم ريكم علينا اي خاميرا قال خفت حباب مسيدكم بعلو كفطاري حبري كوي ات خاميرا بعلو تشكم او بيترو بعلو تشكم علو جين تدنغصو معرفهم زغيركم سب لبس قال طفط امي كن زبلس كم زغير كاتساقيو ብዙሓት ኣብ ኤሮጳ ገንዘብ ሃውና ብሕልፊ ኣብ ናይ ትራፊክ መኪና እንዳኸድካ ጉባኤ ሒዞም ዋላ ኩሉ ነገር ብዙሕ ነገራት ኢኻ ትሪእማ ኣብ ኤርትራ ግን ሓደ ለማና የርእየልካ ገንዘብ ሃውን ገለ ስለ ዝበለ ከም ፖለቲካ መሳርሒ ጌርኩም ክትጥቀሙሉ ናይ ሙሉቃት ናይ ፍንፉናት እጁም ክደግመልኩም እዚ ከም ፖለቲካ መሳርሒ ገይሩ ዝጥቀመሉ ማንም ሰብ የለን መኒኻ ሶሎ ሚድያ ሓደ እትተዛረቦ ዘለኻን እቲ ጀስቸር ናይ ተእዳውካ ዘሎን ነንበይን እዩ ቅድም ሕጂ እውን ተዛሪበካ ማለት ክትዛረብ ከለኻሲ ከምዚ ክትብል ድሕር ኮይንካሲ ነግረካ ከለኹ ስምዓኒ ባብ ይስማዕካ ዋላ ማሓይሾ እንዶ ንዑ ዋላ ማሓይሾ ከምዚ ክትብል ተኮይንካ ብጣዕሚ ኣዝዩ ረዚን መልእኽቲ ክትዛረብ እንትኮይንካን ኮንሰንትሬሽን ገለ ከየምልጠካ እንድሕር ዳ ኮይኑ እዚ ቴክኒካት እዚ ትጥቀም ማለት እዩ ካልኣይ ሓደ ማለት ዳውን ትወርድ ኣለኹ ቢልካ ከምዚ ዳውን ዝበሃል የለን ታምሳብ ናበልካ ዳውን ገለ ትብል በቃት ጀስቸር ካን ዋዕሉ ማሓይሾ ንሱ ንዓኻ እዩ ዝምልከት ማለት እዩ ካልኣይ ከዓ እዚ ሓውሲ እቲ ዝተዛረቦ ኩሉ ሰብ ክዛረቦ ይኽእል እዩ ከምኡ ዓይነት ለመንተ ኣለዉ ዶ ትግራይ ንኣብነት ኣብ ኢትዮጵያ ገለተልካ ስፍሪ ቁፅሪ የብሎም በቃ ስፍሪ ቁፅሪ የብሎም ንሱ ይኮነን ከዓት ነቲ ሰብ ብዙሕ ዘናደዶ ማለት እዩ ሓደ ካብ ኣሜሪካ ዝመፀ ሰብ ነይሩሲ ከምኡ ይበሃልን እዩ ስለ ዝበሎ እዩ ለሚኑስ ከምኡ ይበሃልን ስለ ዝተዛረቦ እዩ ካልኣይ ከዓ ሕጂ እውን ስዒቡ ይከታተልዎ ስለ ዘለዎም ባዕሉ ከዓ ስለ ዘቃልዖም እዩ ነገረካ ከዓ ማለት እዩ ቅድም ኣብቲ ሓደ ቪድዮ ገሊጹ ኣለኹ መስለ እንተ ተጋጊ ናይ ሰባት ንጽህናሲ ፈጣሪ እዩ ዝሪኦ ኣነሲ እዩ ኮይሉ ፈጣሪማ ኣነስ ነቶም ደቂ ሞታት ዝበሃሉ እጓለ ማውታ ገለ ዝበሃሉ ኣሉ ተረዲኩም ብግጽ ቋንቋ ማለት እዩ ነቶም ዘኽታማትንሲ ጠበቆም ኣነ ንስኻ ይኮንካን በዓል ሕግም ነዚኣቶም ጠበቃ ከም ዘይከውን ማንም ይፈልጦ እዩ ኣብ መሬትም ኣብ መሬታዊ ንዘለዎን ንጅቡኡ ዝመልአን እዩ ጥብቅና ዝቆመሉ ንኸምዚኦም ዝኣመሰሉ ሰባት ጥብቅና ዝቆመሉ ምን ምዃኑ ትፈልጥ ዶ ፈጣሪ እዮም ዛስዋይ ዘቃልዑም ዘሎ ነቶም ከምኡ ዝገብሩ ዘለውስ የቃልዑም ሕጂ እውን ስቲል ይቐርጽዎ ሓደ ሰብኣይ ሌዘር ተኸዲኑ ገለገለ እንታይ እዩ ዝብሎ ሌዘር ተኸዲኑ ኣይተኸደነ ንዕኡሲ ዋላ ሓንቲ ምንም ኮይንኩም ኣይተራእይዎን ዘለኹም ባይዘወይ ክንደዚ እውን ክሪአኩም ኣይክእልን እዩ ጠሚዎ እዩ ዘሎ ማለት ኣይተራእይዎን ኢኹም እንተዝኸውን ምግቢ በሊዑ ተዘይ ኮይኑ እንታይ ኮይኑ የንቀጥቅጥ ኣሎ ፈሪሑ እንድሕር ኮይኑውን ንምንታይ بخمج عينت ديهومانايزد بزخونه ملك حيسكمو باي ذا واي السبزي እንድሕር ተካታተሉ ሰባት ኣለኹም ሲሪየስሊ ማለት ናይ በሐቂ ዝኾነ ይኹን ሃፐን እንተገይሩ ወላ ዓመት ንዋዕሉ ክንዛረበሉ ካብ ዘለና ማለት እዩ ክንዛረበሉ ካብ ዘለና ሰብ እዩ ባይ ዘ ወይ ማለት እዩ ምክንያቱ ብዘይ ዝኾነ መንገዲ ንሓደ ሰብ ጠሚኒ ኢሉ ጠሚኒ እንተይሉ ጠሚኒ በቃ ምንም ትገብሮ ይትኽእል ተጠሚና ኣነውን ኮሚኤ ተንሳው ባህሪና እዩ ዝወጽኩ ታይደ ገበረቶ ሰው በዚህ አይነት ፖለቲካ ንክትሰርሑ ዝፈተንኩም ኣታኽላ በዚ ፖለቲካ ሰርሕ ለ ንስኻ ቡኡ ትሰርሕ ዘለኻ ከምዚ ጌርኩም ውዳቅ ገለ እራይ ትብል ከማኻ ዝኣመሰለ ናይ ተሓሳስባ ሓተላነት ዝገጠሞ ሰብ የለን በቃ መወዳእታ ሓጂ ንስኻስ ዝግኢልካ ሓሬት እዩ ነይሩ መጀመርያ ሕጂ ከዓ ዝግኢልካ ተኣኾንካ ጭቃ ኮይንካ ለሊ ማለት እዩ ናይ ተሓሳስባ ለሊ እዩ ሒዝካ ዘሎ ያብ ትዝግታ ናይ ተሓሳስባ ዝተሓብረኸ ማይ ኮይንካ ኣለኻ ማለት እዩ ፕሮብሌም ኣባኻ እዩ ዘሎ ኣብቶም ካልኦት ሰባት ኣይትወሰዶ ጠሚዎ እንድሕር ኮይኑ መን ክዛረበሉ እዩ ቁኑዕ ዝኸውን ንፀመየ ሰብሲ መን ይዛረበሉ ሜሮን ተተዛሪቡሉ ትኽክል ክኸውን ሶሎ ሚድያ ተተዛሪብካሉ ጠሚዎ ኢልካ ትኽክል ክኸውን ተም ካልኦት ተተዛሪቦም ግን ፖለቲካ ሰሪሖም ጠሚዎ እዮም ኮይሎም ታኦም ሰሪሖም ልሕጂ ነዚ ታዮም ኢሎም ጠሚዎ እዩ ዘሎ ዘሰብዚ ጠሚዎ እዩ ዘሎ ስለዚ ጠሚዎ ሓደ ዳቦ ሓቲቱ ንምንታይ ሂብን ኢልዎ
ከምኡ ዝመሰለ ወይ ፀኒሕ ክበካ እኳ ዘይብሎ ወይን ካይሉ ዝኾነ ነገር ተዝህወኮ በቃ ተወዲ ዳቦ በሃብን እንተ ዝብሎሞ 5 ቅርሺ ህይወ ተዝኸውንሲ ዳቦ ገዚኡ በልዕ ተዝኾንስ ተወዲ እዩ በቃ ፊኒሽድ ብድሕሪኡ ወናይ ምኸደን ተዘራረቡኡ ንሰባት ሓደ ግዜ ከፍትፍቱ ፊቱ ዝባሃላሎ ትመልሲ እና ዲድዎም ሶንስ ኻኣታይ ትብለለኻ ከምዚ አተሐሳስባኩም ድሕሪዩ ገለገለ ትብል ለሊ ዝኾነ ተሐሳስባ ጭቃ ዝበኹዕ ጭቃ ዝኾነ ተሐሳስባ ሒስካ ከምዚ ዓይነት ካብ ሰብኣውነት ወፃ ዝኾነ ኣብ ጻዕዱ ከባቢ ኣለው ከምዚ ዝበሉ የለውን ዝበለ የለን ኣብ ዝኾነ ይኹን ዓዲ ለማነሎ ኣብ ዝኾነ ይኹን ዓዲ ወላ ኣሜሪካ ለማነሎ ካናዳ ኣሎ ዘይኦም ዝገድድ ሆምለስ ኣሎ እዩ ንሱ ይኮነን ተዋና ማተር ዝገብር ኣካይዳን ተተሓዛን ዝነበረ እዩ ናብ ዘረባ ምጽዎ ማለት ሰብሰብቲ ቆምኻ ኮሚታት ኣይኮንኩም ተመደለካ ማለት ከላ ታይዝ ባል ሰብ ፀውዕ ተበልና ገረ መስቀል ኢላታ ተኾንኩም ኺድስ ክበል ንስኻትኩም ደይኮንኩም ካብ እስራኤል ከባብ ፍርቅ ሚሊዮን ገንዘብ ኣዋፂኹም ናብ ትግራይ ዝሰደድኩሙ ናብ ዝሚክ ዝበሃል ሓውና ዝሰደድኩሙ እንዳር ሓቀኛታት ኮንኩም እንተላ ጽጉማት ከም ዘለው ኣብ ኤርትራ ትፈልጡ ኮንኩምሲ ናብ ኤርትራ ዘይትሰድዎ ትማል ደይኮንኩም ንስኹም ገንዘብ ኣዋፂኹም ናብ ትግራይ ትሰዱ ዝነበርኩ ንስኻ ንምንታይ ናብ ትግራይ ስለ ዝተሰደደ ይኮንኩን ሕጂ ብቕድዕና ክትርድኡ ተስፋ ገብር ንምንታይ ናብ ትግራይ ስለ ዝተሰደዱ ተዛሪብካዮም ኣይኮነን ናብ ካልእ ዓዲ ወላ ይስደዱ ወላ ናብ ኤርትራ ማዓዶም ይግደፎ ስማ ዓደዲኦምን ዓደቦኦምኒ ክልእክሎም ናብ ሱዳን እውን ይስደድዎ ስለ ንሱ ኣይኮነን ተሓቅሲ ንሱ ኣይኮነን እቲ መንግስቲ ሰዲድ ካሉሲ ድፋዕ እዩ ዝቑዕተሉ ትሬንች እዩ ዝቑዕተሉ ታወዲ ክልተኻ ሚት ግዛዕ እንዳበለ ብምንታይ እዮም ክሰድዎ እቲ ባንክ ሲስተም እኮ የብሉን ብዛዕባ እንታይ ኢኻ ተውግዕ ዘለኻ ማለት እዩ ብብላክ ሰዲድ ካሉን ዋዕሉ ሲተ መንዚሩ ግዛዕ ዓምዚ ዓይሉ ገለ መለስ ብኸመይ ይኣትዩ በፂሑ ደ ይበፅሕን እኮ ይፍለጥ ናብ ሰበይ ይበፅሕን እኮ ንመን ኢኻ ተውግዕ ዘለኻ ኢና ኣብነት ነዚ ንሚኪ እኮ ውልቀ ሰብ እዚ ዝረኣኻዮ ሚኪ ሕንሽስ ውልቀ ሰብ እዩ ገና ውልቀ ሰብ እውን ህፃን ቆልዓ መንእሰይ እዩ ሕጂ ንዕኡ እኳስ ገንዘብ ክንደይ ዝኣክል ገንዘብ ንኽሕዝ መንግስት يفقدሉ ሕጊ يفقدሉ ለተረዲኻኒ ኩሎም ቶም ጠሚዎም ዘሎ ደኺሞም ዘሎ ንሱ ንኽቕበሉ ግን ከምኡ ዝበለ ሲስተም የብሉን መንግስትኻ ንዑ ተዛረብ በዚ ገንዘብ ልኢኹም ገለ ይብል ብዛዕባ ታኻ ተወግዕ ዘለኻ ሕጂ ንኣብነት ዘይልኹ ይኮነን ነቶም ስድሮኦም መንዲ ዘናብረሎም መንዲ ዝሕግዞም ሰም እዮም ዝሕግዝዎም ግን ከመይ እንዳበለት ከም ተኣቱ ገለኻ ኣይፈልጥዋ እዮም ማለት እዩ ይድውሉ ለይኮም ብዙሕ ሰብሲ ይነግረኒ እዩ ማለት እዩ ዘይፈልጦ ገለ ኸይመስለካ ንኣብነት ሕጂ ከምዚ ዓይነት ነገር ነፀገምዚ ኣይፈትሑን እዩ ንስድራኹም ለኣኹ ኦፍ ኮርስ ትኽክል እዩ ብዝገበርካ ጌርካ ዋላ ዝበፅሕ ይውፅሓዮ ዋላ 98 በዓል ወሲዱት ዘብፅሕ ዘሎ ክልተ ቅርሺ ተውፅሒሉ እውን እንታይ ዳ ክትገብር ኮይንካ ሕልፈት እዩ ከምኡ ጌርካ ክትሕግዞን ሓውካ ንበር እዩ ግን እንተኾነ ስቑኢልካ ብዘዝመሰለካ ምዝራብ ትኽክል ኣይኮነን ይሕግዙ እዮም ኣበይ ኣብ ሓሊትኩም ሕጂ ሓሊት ተመሲልኩም ትዛረቡ ኣረናት ካይ ዘይተረዳና ባንዳታት ነገር እንተይ ተበላሽዎ ተሎ ንህዝብኩም ይቅርታ ሓቲትኩም ዓድኩም ተመለሱ መንግስት ትግራይ ዝሃበኩም ዕድል ተጠቐምሉ ነገር ትበላሽ እያ ዘላ ሻንጠን ምሽካፍ ጀሚረን ኣሎ አንዳ ፒፒ ገለ ዝበሃል ዘረባ ሃይለ ኣራፋይነ ማለት እዩ ፖስት ገይረሎ ጽቡቕ እዩ እንድሕር ከምቱ ትብሎ ዘለኻ እንድሕር ኮይኑሲ ነገራት ይልወጥ እንድሕር ዳሊ ኮይኑ ክንሪኢና ማለት እዩ ሶት ትተዛረቦ ዘለኻ ናይ ሃይለ ዘሎ እንታይ ዝበሃል ፕሮፓጋንዳታትን ሕሶታትን ነቶም መናእሰይ ማለት ኢና ሓውና ይምእታው ስራሕ እዩ ዋላ ሓንቲ ለውጥ የብሉን ከምዚ ገይሮም ከምዚ ኸዱ ንመን ኢኹም ክንኣምን ኢድቢ ዝተተሓዘ ባንዳ ኣሎ ዶ ማለት ባንዳ ኮይኑስ ብትኽክል ናይ ባንዳነት ስራሕ እንዳሰርሐ ዝተረኸበ ኣሎ ዶ ብሂወቶም ኣጥፊኦሞም እዮም ኢለ ሃይለ ክብል እንድዩ ኣነ እንተዝኾነ በደባባይ ኣስቕሎም ነይረ ወሲድካ ናብ እስር ቤት ምእታው ወሲድካ ስጉምቲ ምውሳድ ስርቡ እንዳሃለወ እንተረኺብካዮስ መረዳእታ እንዳሃለወ ብጭብጥ እንተረኺብካዮስ ስጉምቲ ስኢልካ ናብ ቤት ማእሰርቲ ምውሳድ ኣይኮነን ክኾን ዘለዉ ኣነ እኮ ንዑ እየ ምስ ንበዓል ሃይለ ዝኣመሰሉ ሰባትሲ ዓዲ ክህልወና የብሉን ብሓባር ማለት ከምዚኦም ዝበሉ ሰባትሲ ዝኾነ ዓዲ መስሪትካ ዋላ እንተዝኸውን እውን ሓቢርካ ምንባር ኣይከኣልን ዓያሹ እዮም ዝብለኩም እኮ ንኾም እዩ ማለት ንምንታይ መስሉኩም ሕጊ እናሃለወ ዘጥፍአ ብሕጊ መሰረት ይቕፃዕ ሕጊ ኣብ ዘይብሉ እዋን ዘጥፍአ ብዘይ ሕጊ ይጠፍእ ይብል ጳውሎስ ዝተባሃለ ሐዋርያሲ ክጽሕፍ ከሎ ኸም ይብል መምህር ሕጊ ኢኻ ሃይለ ከዓ ምስ ሕግን ምስ ሕጋውነትን ዝበሃል ተራኺቦም ኣይፈልጡን
ሃይለ ስርሑታ እዩ ሃይድሮሊክ ኢንጂነር እዩ ከምቲ ዝነገርኩም እንተኾይኑ ንሱ እውን በአግባቡ ካብ ዘይተማሃሮን መወዳእትኡ አይ ዶንት ኖ ማለት እንታይ ዓይነት አዘራረባ ምዃኑ ንዋዕሉ እዚ ሕጂ ዝብሎ ዘሎ ባይዘው ይእስሮ እዩ ሲሪየስሊ ማለት ይእስር እዩ ኢቭን ኣብ ተሓሳስቡ ጥራሕ ዘይኮነስ ፐርሰናሊ ማለት እዩ ኣብቲ ሚድዩ ንዋዕሉ ሽግር ክፈጥር ዝኽእል ዘረባ ይዛረብ ዘሎ ታይ ብሱሪ ትፈልጦ ዶ ትዛረቡ ሃይለ ትፈልጦ ዲኻ ትዛረቡ ኣነ ኮንኩን ኣውፅአና ሓደ ሰብ ታይ ዝበሃል ዝብሎ ኣነ ኮንኩን ሞብ ጀስቲስ ወይ ድማ ባዕሊ ናይ ውልቀ ውሳነ ናይ ውልቀ ርዲኢት ኮንኩን ኣነ ከተግብር ዘለኒ ኣኽባሪ ሕግ እንተኾይነሲ ንኣብነት ኣነ ተዓጢቀ ዝቃለስተ ዝኸውን እሞ ዝኾነ ትስብሎ ዘለኻ ሰብ ተዝሕዞ ሕጊ ንኽፈርደሉ ናብ ሕጊ ቦታ እየ ዝወስዶ ኣነ ገዲፈ እየ ዝኸድ ካልእ ስራሕ ስለ ዘለኒ ኣፍተር ኦል ሪከመንድ ገይረ ነቶም ክሕዝዎም ዝኽእሉ ሰባት ሒዞም እንታይ ዓይነት ፕሮሲጀር ኣለዎ ንዕኡ ዝፈርደሉ ፍርዲ ቤት እዩ በቃ ተመሃርስከ ኮፍ በል በቃ ድሕረ ደጊም ባይዘወይ ማለት እዩ ከምዚ ዝኣመሰልኩም ሰባት ምሁራት እዮም ኢለ ዘኽብረኩም ነበርኩ ዶክተር እዮም ገለገለ ዝብለኩም ኣይኽብርን ሁኬርስ ናትካ ዶክተር ሕጂ ተገዚኣ ከም ዝመፀት እያ ትሕብር ማለት እዩ መወዳእታ ኣበየናይ ዓዲ እዩ ንዝኾነ ሰብ ጥፍኣተኛ እዩ ተባሂሉ ማለት እዩ ወሲድካሲ ስቑልካ በዓልካ ፈሪድካሉስ ትቆትሎ እዚ እኮ ናይ ከልቢ ስራሕ እዩ ከልውን ዋዕሉ ኸመ ይገብርን እዩ ተጓይኽ እንደ ይለፊዕ በቲ ናይ እንስሳዊ ሳብኮንሽስ ማይንድ እዩ ብናይ ንባዓል ሃይለ ምስ ንባዓል ሃይለ ምስ ዝኣመሰሉ ሰባት ዓዲ ክትምስርት የብልካን ሲሪየስሊ ማለት እዩ ሃገር ንባዕሉ ክትምስርት የብልካን ከም በዓል ሃይለ ምስ ዝኣመሰሉ ሰባት ንምንታይ እንድሕር ኢልኩም ንዝኾነ ሰብ ንኣብነት ጥፍኣት እናሰርሐ ተረኺቦሞ እንታይ ዝብሉ ክሰቕሎ እየ ዝኽእል ዝብለካ ሃይለሲ ክሰቕሎ እየ ዝኽእል ከምኢሉ ዝኣምን ኣነ ዘይሰቕለካ ንምንታይ ኣኻ ንስኻ ኣይትሰቕለኒ ኣነስ ክሰቕለካ እንደ ማዕረ እንዲኽህልወና ምኽንያት ሕጊ እኮ የለን ኣንታ ተረእስካ እንታይ ድሞል መዘንግዕሲ ንባሃቦሎ መኺሩስ ኣታ ተረእስካ እንታይ ድሞል ኢሉ ኣይኮነን ባሃቦሎ ሚን ሃደራ መዘንግዕ እኮ ኣታ ተረእስካ እንታይ ድሞል ኢሉ ተረእስካ እንታይ ሞሊእኒ ኣነሲ ዝበርሕን ዝመለጠን ብምሉእ ብፍልጠት ይመስለኒ ነይሩ ናይ ሃይለ ብድንቁርና ብድሕረትን እዩ በሪሑ ባይዘወይ ብሱር ሲሪየስሊ ማለት እዩ ሕጂ ብጣዕሚ ኣነ ዝግረም ከምዚ ኢሎም ክዛረቡ ከሎም እሞ ከዓ ኣብ ዓዲ ሕጊ ኮይኖም ዝኾነ ሰብ ትሒዝካዮ ሕጊ እንተልዩ ሕጋዊ ፕሮሲጀር ኢኻ ትኽተል በቃ ተወዲኡ ካብኡት ሕጊ ባዕሉ ዝፈረደ ይፈርደሉ ምክንያቱ ኣፅዲቕካ ሕጊ ናብዚ ቅድሚ ምእታውካ ከምዚ ዝኣመሰሉ ነገራት ክመፅኡ እዮም ኢልካ ስለዝሕሰብ ሕጊ ዘይምልሱ ሕቶ ስለዚ የለ እንተዘይኮይኑ ከዓ ሕጊ ውፅኢኻ በቲ ሕጊ መሰረት ኢኻ ትዳንዮ ኣነ ክሰቕሎ እየ ነይረ ኢሉ ይሰቕለካ ኣነስ ዘይሰቕለካ ማዕረ እንዲና እንድሕር ከምኡ ንኸምኡ ደኣ እንታይ ስለዝሓስከ ኢኻ ትሰቕለኒ ማለት እዩ ቡድን ጉጅለ ስለዝኾንኩም ንጉጀል ሕጋውያን ዘይኮንና ሰባት ክንጉጀል በቃ በዚኦም ተስፋ ትቆርፅ እዩ ዘለካ ማለት ብከምዚኦም ዝኣመሰሉ ሰባት ተስፋ ቆረፁ በቃ ሲሪየስሊ ማለት ኣይዶዶ ናተይ እንተዝኾን ኣነ እንተዝኾን እሺ ከምኡ ጥራሕ ኣይኮነን ክገብሮ ነይረ ኣብ ኣደባባይ ክስቀል ነይሩ ኣነ እንተዝኾን በቃ ቃል ብቃል ካብ ዝተዛረበ ወሲደ ባይዘወይ ማለት ሓደ ግዜ ኣፍ እንትኽፈት መልሓስ ወይ ከዓ ኣፍ እንትኽፈት ልቢ ዕቀን ሓንጎል ዕቀን ዝበሃል ኣበሃላ ኣብዚኦም ኢኻ ትሪኦ በቃ ኣይትኽፈቶ ኣፍካ ክትዛረብ ስለ ዘለካ ከዓ ኣይትዛረብ እቲ ትዛረቦ ፈሊጥካ ሓሲብካ ተዛረብ ኮንሲኩዌንሱን ሰዓብዮን እንታይ ምዃኑ ፈሊጥካ ተዛረብ ብውልቀ ኮንኩ ዝወቕሰካ ዘለኹ ብውልቀ በይ ይፈልጠካ ግን ትዛረቦ ዘለኻሲ ናይ ባሃማት እዩ ብስሩ ሕጊ ዝበሃል ነገር ዝተፈጠረሉ ምኽንያት ሰባት ክብድሉ ስለ ዝኽእሉ ቲኢር ኢዝ ሂውመን ማለት ክትጋገሲ ንቡር እዩ ሰብ ኮይኑ ዘይእብስ ዕንጨት ኮይኑ ዘይጠይስ የለንም ወለድና ንዛስዋይ ከዓ ነቲ ዝኣበሰን ነቲ ዝበደለን ግቡእ እርማት ይኸኣ ዝህብ ሕጊ ይቐትል ኣይኮነን ተረዲኻ እንዲኻ ሕጊ እንታይ ዝገብር ማለት እዩ ይእርም ይመክር ይምዕድ ናብ ትክክለኛ ዜጋ ናብ መፍረያ ሓይል ይቕይር ኣይቅየር እንተይልካ ካብኡ ኣሲሩ ንኻልኦት ሰባት ሰዓብየን ከይትኸውንን ካልኦት ሰባት ኣብ ልዕሊኻ ሰዓብየን ከየብፅሑን ናይ ሕጊ ከለላ እንዳገበረ የንበረካ በቃ ምክንያቱ ምስ ሰባት ክቃዶ ዝኽእል ኣእምሮ የብልካን ማለት እዩ ንዑ ሕጊ ዝበሃል ነገር ተፈጢሩ ዋይ ኢዝ ንምንታይ ሌጋሊቲ ዝበሃል ወይ ከዓ ሌጋልሲ ንምንታይ እዩ ሌጋል ፕሮሲጀር ኤግዚስት ገይሩ ከማኻን ዝኣመሰሉ ሰባት መትሓዝ ልጓም እዩ
فرسي غاحجن سخنا تحساسبا قيدي مالتي حق مالت بقى حجي كلاس مالتي برين وش غير كان زي اتم حجي ختم حايشوم ايكال كم يوم زعمسول سيريس لمالتي كتمهروم ولا ايفن كتردد او نايتخد مخنيات انا حجي مزيخ ردد ايله زي فتنو لمنتا مسلكم اما خلق قتلك اخليو يبلكا كله بعلا تزاروني حزب زطفق جينوسايدر غوتيتو ناب غزا زئتو قبل غوتيتو زئتولو سقوم تخسرلو نوري زبل عرقان زبل جايتاچو كترخلخا مبرك سرات ريو شيطان ونكو مالت افتنا اسكي صنع مبرك سبات ديوم يلوما حجي مالت اغريمو خون يخلي تسرحهم تخكليو اغريمو دنصيو خون يخلي جن اتن لوجيك زتقمل موزحات غزي عدنا اندحر دአ تايز بحال تموصي ولا مسيطان سرحنا زبال حساب بزح غزي سمعهم اللهم كم زبال زربا ازي يدغمول اسكي سيطان قالوا مسرح بيني هنا كاوزي اتم يرهيركا توسد تخليكا سيطان ما تاغيرو اي مالتي سيطان سي ابيناي مصحف ابيناي بوتا يو روح تبايلو مالت بسرو ناي ጨካን ناي ጨካን سي ጨካን ترديهم دخم ناي صلاي ناي موداتا اب لعلي خاسي منم عينت رهراهي كابزي يبلوم حدا منيو سيطاني بقى زخونه يكون عينت ناي رهراهي انتيتي بقى نو بيهيفير انتيتي يكونس ناي كاركترز زخونه ناي كاركترستيكس ناي صباي وشت تريت او وشتو كابزي يبلو ولا بتفطروون مالتي inherently innately زورسو يكون بجين يكون بقدع ايوالد الناس كابزي يبلوم حدا مني سيطاني كم تمصحف زغلص تخوي كابزي اتوم سيطان يرهره ابيت كلت ابيت غلالصا مالتي ابيت غلالصا اسك سيطان ترهريسي انت زرهره الكبا اب جهنم تترخو ما انا كنت فرادي انت تترخو من تزرهره الكبا خطريو مالتي كم دي عينت ولا تزاربنا بلهنا يا خبلاس صحلي عطنا زبال مسلال تزاري بختبل كم دي عينت زربا ختزارب يبلك حدا تايز كبل سمعي قدم حجي زخونه مالتي يا تايز بال كازي اتوم زمرحنا سيطان تزمرحنا يحس زول حدا باباس نيرو سب كاز مرح سيطان ممرح شو مالتي سب كاز مرح سيطان كفو سب كاز مرح سيطان تزمرحنا يحشنيلو حجي ايماجين غورو يمرحخا ناب جهنم اسات حيزكا دخل مسبلاو ترخبو انا غداي دي كمزيوم زامسولو زرباتاتسي كتكيله كتبل ايت زربات تودني انا نبوخا نحسيناي كما خاني بقى سبي جمتك اي بقى سبات يوم سيطان دوارادر مخني ولا حنت مخنيات يبلهم بقى سيطان يوعلو بقى بسرو فصوم رهراه يزبال امرو يلن كم حسابون يلن كم حساب كم زخونه نغرون يبلون بقى كم تفطرون يبلون حجي خمزي لكان سبات كتدناغروم ايتفتن حدا ناي سيطان سرحات سرح زلها صبوق ادفرتايزمنت كا توعوا على زلها سيطان كاهم يكون فطارسي كمن بس انا فكر زحدرك ولعكم يلو كاز قمطوم مالتي اوف كورس اتسرحو من اتحاساو من تخكلينا يغتاچو ناي صرقان مالتي ايكونكو ناي وعلاتهم زخونه صقملوم كساب كون خزاربكا زخاله الله اندي جن اكزامبل كتب كلها مثالي ختغبر كلها مالتي اكزامبلري كتغبرهم كلها نعاتهم سي كالي مثال مثل سؤال كاي تقد مالت زي كونه ነገር يتزار انا مفكر ليلا وጣት ጦርነቶች እንዲገባ አልፈልግም ሲፈራረሙ ጀምሮ ነው ያፈረሰው ህወሓት ትግራይ ህዝብ ሁሉም በላይ ከነሱ እንዲነጠል መደላደል የፈጠረበት ይጽምዱ ነው ወጣቶች የሚሰደዱበት በተለያየ እግራቸው ወደመራቸው ሁሉ የሚሄዱበት ያዩ የግል ኢንተረስቶች አሏቸው ነው ሰው ቀባሪ ያጣን በትግራይ ውስጥ ለምንድነው ወደ ጠመንጃ ፏፏታ መንጋው እኛ አንዋጋም አደጋ ነው ተሪ ተንቀሳቀስ ያለ ጠባብ ኃይል ግን ስርዓት መያዝ መቻል አለበት ጀነራል ጻድቃንና حراي حجي ازي دوكيومنتر ነገር እዩ ማለት እዩ እዛ ዶክመንተሪ እዚ አኻል ምርቲያ ናይ ኢትዮጵያ መንግስት ሁሉ ግዜ ናይ ኤርትራ መንግስት ሁሉ ግዜ ከምዚ እዛ መሰላ ዘረባታት ንምንታይ ምጾም ብፍላይ ናይ ኢትዮጵያ መንግስት ማለት እዩ ምንታን ክሰምዕዎም ቶም ህዝብሲ ምንታን ነዝናታቶም ክሰምዕዎም ኢሉ ይሓሲቡ ዝኾን ይመስለኒ ከምዚ ዓይነት ዶክመንተሪ ሰራሕ ቀይዶ ዝገርም መልክዑ ግን ህዝብና ከምዚ ዓይነት ነገር አይኮነን ሰምዕ ቶም ሚድያታት ሰይጣን ማዓልቱ ዒሎም እዮም ወላ ቶም ናይ መንግስት ማለት ይምበር تناتن هزبسي كم زي عين نجار أيسمعني بقى بتفطرو مالتي خم زي عين نجار يكون نسمع أيسمعني بسرو نزي أم حجنا أبنت كم زي لهم سلسلة تزارو لو تخمس إلك إكسبكت قبريلا
تممارص حنتني ህዝቢ ዝሓቶ ሕቶቶ ኣሎ ምምላስ መራሕቲ ዘጥፍዎ ጥፋኣት እንተልዩ ከከም ጥፋኣቶም ኩሎም ማለት እዩ ኢንክሉዲንግ ሚልካ ናብ ተሓታትነት ምቕራብ ነቲ ህዝቢ ከም ህዝብኻ ሪኮግናይዝ ጌርካ ኣኽቢርካ ምንባር እዚኣ መፍትሒታ ካብዚ እንዳሓር መፍትሒ ዝበሃል ነገር የብሉን ማእኸላይ መንግስቲ ማንም ሰብ ክነግሮ እየ ዝብል ተልዩ እዚኣ መፍትሒታ ኣነ ዋላ ተዝነግሮ ተሰሚዕኒ ማለት እዩ እዚኣ መፍትሒታ ነቲ ህዝቢ ሲ ሕትኡ ንኽምለስ ምድላይ ካልኣት ካና ናይ መራርሓ ናይ ገለ እዚ ግደፎ ማለት እዩ ድሕሪ ሰከንደር ስለ ዝኾነ ድሌታትን ባህግታትን ናይቲ ህዝቢ ብኣግኡን ፈሊጥካ ምምላስ ካብዚ ወፃኢ ዝኾነ እንተ ትገብር ማለት እዩ ወርሒ ብላዕሊ ክኸይደልኩም እየ ገለገለ ኢልካ ክትጥብር ተትፍትን ህዝቢ ትግራይ ይሰምዓኒ ማለት ስዊካ ኣበድን ዘይከውን ነገር ምግባር ኣየድልን እዚኣቶም ስለ ዘምፃኻዮም ፋና ገለ ስለ ተዛረበ ፋና መን ዘይተዛረበ ቶም ሕጂ ይዛረቡ ዘለዉ በትን የኸይዶም ፅምዶ መስሪቶም ኣሎ ባዕልናትና ግዛዓ እቶም ቅድም ሕጂ ይዛረቡ ኖሩ ማለት እዩ እዚኦም ከዓ ካሊእ ክፈጥሩ ይኾኑ ፅባሕ ማለት እዩ ኣይትድከም በልዎ ኢኹም ኣይትድከሙ እዚ እቲ ሓቂ ማለት እዩ እዚ ከዓ እንታይ ይብል ከምዚ ዝኣመሰለ ድሁል ዝኾነ ፓስተር ኣንድ ማሪ የፈልጥን ሕጂ እንታይ ይብል መሲልኩም ጌታቸውን ጻድቃንሲ እንታይ እዮም በሎም ናይ ኩሽ ዓሌት ተረኺብዎም ሕጂ ኣይትቁፀሩኒ ዋላ ኣይትቁፀርዎ ዋላ ግደፍዎ ምስኮም ዚኦም ዝመሰሉ ቆፂርኩም 100 ግዳዓም ዝዓን ገለ 7 ቢልዮን በፂሕና ኣይትበሉ ነጊረኩም ማለት እዩ ኣይትበሉ ምክንያቱ ጉዳዮም ኣይኮነን እዚ እንታይ ይብል ነይሩ ሓደ ግዜ መደባይ ዛና ይብል ነይሩ መዳእባይ ማለት ካብ ዝብል ዝተፈጠረ እዩ ገለ ይብል ነይሩ ሕጂ ከዓ እንታይ ጀሚሩ ማለት እዩ ካብ ዓድግራት ንላዕሊ እዚ ሓደ ክልል ክኸውን ኣለዎ ዝበልናዮ ይብል እዚ ከሊሉ ከቕምጠና ማለት እዩ እሞ ከዓ ፓስተር ዲ ግዛዕይኒ ቀሺኒ እኮ ዝኾነ እንታይ ይበሃል ጌርኒ እዞም ከምዚኦም ዝኣመሰሉ ድሁላት ሰባት በቃ ናብ እንታይ ዝበሃል ክቐርቡ የብሎም ናብ ሚድያ ክቐርቡ የብሎም ክሰምዑዎም ከዓ የብልኩምን ማንም ሰብ ክሰምዖም ዘይብሎም በዓል እዚኦም እዮም ኩሻውያን ስለ ዝኾኑ ንሕና እንታይ ድና ትውልድ እንታይ ድና ንሕና ትውልድ ካም እኮ ኢና ማለት ኣፍሪካ ሲ ወዲ ካም እዩ እቲ ፀሊም ሕብሪ ቆርበትና እስካብ ምንታይ ኢና ረኺብናዮ እዚ በሃም ሰብኣይ እንታይ ይዛረብ ከም ዘሎ ይፈልጥን ኣነ ማለት እዩ እዞም መወዳእታ ንሕና ኣብ ትግራይ ገለ ኤርትራ ሰሜን ኢትዮጵያ ማለት እዩ ከባቢታት ኣምሓራ ገለ ዘሎ ህዝብታት እኮ ምስ ደቡብ ዓረብያ ተዋሊዶም ምስ ናይ ደቡብ ዓረብ ነጋዶ እንዳተዋለዱ ዝመፁ ድሕሪ ተወሰደ ንግዲ ስለ ዝነበረ ማለት እዩ ንግዲ ስለ ዝነበረ ድሕራይ ከዓ ብዝተፈላለዩ ምክንያታት ማለት እዩ ምስ እስራኤላውያን ከምኡ ኣለና በኹር ሒዞም መፅዮም ቀዳማይ ምኒልክ ሲ ወዲ ሳራ ማለት እዩ ወዲ ሳባ በኹሪ ዝበሃል እስራኤላውያን ሒዙ መፅዩ ወዲ ሰሎሞን ክላኣኽ ከሎ ማለት እዩ ክብረ ነገስት ዝበሃል መፅሓፍ ከምኡ እዩ ዝሕብሮ እቲ ታሪክ ከዓ ሓቀኛ ምዃኑ ከዓ ቬሪፋይ ገይረ እየ ወዲ ኣነ ማለት እዩ ምክንያቱ ኢየሱስ ክርስቶስ ኣብ ናይ ዮሃንስ ወንጌል ከምህሮም ከሎ ነቶም ህዝብታት እታ ንግስቲ ኣዝየ ብትበሃል ሲ ክትፈርደልኩም እያ መፅያ ክትፈርድያ ነዚ ትውልድ እዚ ምክንያቱ ንሳ ካብ ርሑቕ ዓዲ ናይ ሰሎሞን ጥበብ ክትርኢ መፅያ ኢሉ ፅሒፍዎ ኣሎ ስለዚ ከይዳ ምንባራስ ትክክል እዩ ማለት እዩ ያታ ኣፈ ታሪክ ወዘተ ገለ ትብሉ ኣፍኩም ክትእድቡ ኣንብቡ እቲ መፅሓፍ ማለት መፅሓፍ ቅዱስ ኣነ ይኹንኩን ኣፈ ታሪክ ፅሒፈ ስለዚ እቲ ታሪክ ትክክል ምዃኑ እዩ ወሊዳት መፅእ ከለኻ በኹሩ ወዲኦም መፅኦም ነታ ፅላት ሒዞም ክመፅኡ ከለዎ ማለት እዩ ስለዚ በኹሩ ወዲኦም መፅኦም ምሳና ተዋሊዶም ምሳና ነይሮም እዚ ሕብሪ ቆርበትና ሓይን እንሪኦ ዘለና ማለት እዩ ሒዝና መን ይወዲ ኩሽ ዘይኮነ ካብ እንታይ እዮም ዘውግዑ ዘሎ ዞም ህዝብታት እዚኣቶም ሲ እንታይ እዮም ዘውግዑ ዘሎ ኣረ ንዑ ተምሃሩ ወልዎም ኣረ ግደፉ ዝኾነ ጥዒ ጸሓፍቲ ተሊኹም ጽቡቕ መጽሐፍ ጸሓፍሎም ግደፉ አቶ ጌታቸው ረዳ ከኩሽ ዘር ግንድ እንደሚመዘዙ ጎሳቸውን አወኩኝ እንትና አወኩና ረጅም አብረው እንደሚሄዱ ለጊዜው ይጠቀሙባቸዋል እንጂ ይጥሏቸዋል ነው ያልኳቸው እና አሁንም ተጋይተው እነሱ አሁን ከኢትዮጵያ መንግስት ጋር ከዶክተር አብይ ጋር ሆነው ከኩሽ ዘር ግንድ የተገኙ ናቸው ከዚህ ራሱ አሁን እንግዲህ የትግራይ ክልልን ማንሳት ካስፈለገ ከራያ አንስቶ እስከ አድግራት ያን ያልነው እንዳውም አንድ ክልል መሆን አለበት ያልነው እንጂ ጌታቸው ኦኬ ስለዚህ ወድኩሽ ተዘይ ኮይኑ ገለመለ እንዳበልከ አት ብል ጀመርካ ዘለኻ ማለት ይኾም እንተ ኮይኑ በቃ ነሲም ወይኖም ኮኖ ዲኦም ማለት እዩ ስለዚህ ዓዲ ሃቦም ዓዲ ክንምስረትና በቃ ሰማውያን ኮይና ማለት እዩ ከመይ ዝኣመሰለ ግዜ ወዲ ሞፂና እንታይና ሃንገብር ብስሩምዞም بسرتهم لما عندهم وزيهم زنو فيديوهات كأما بسرو دم كذا في الحزة في الحيام
ብጣዕሚ እዮም ፍሊ ዝበሉ እዮም ፈላጣት ከይትብሎም ኩሎም ደናቁር እዮም እስከ ክልተ ግዜ ምምልባል ኣይፍቀድ ነይሩ ኣነ ግን ውሕድ ሓለቃ ስለ ዝኾንኩ መልሚለ እዩ ዝብል መልሚለ ክልተ ሰብ ለምን መለመሉት በምን ኳሊፊኬሽን መለመሉት በምን ኳሊፊኬሽን ማለት ትምህርቱ እውቀቱ ጎበዝ ነበር በእኛ ደረጃ ስናየው በጣም ተፈላጊ ነበር የቅንነት ምልክትም ነበር እኔ እንግዲህ በድርጅት አንድ ሰው ብቻ ነው የምትመለምለው እኔ ሁለት መለመልኩ በአንድ ጊዜ ማንና ማለት ጌታቸው ረዳና ማን ነው ዛዲግ ብራ ኢትዮጵያ 00 ዝበለዳ መን እዩ ተልኩም ትኮንቱ አባ ጉንባሕ ስብሓት ነጋይ አብርሃም ቃል ማዓንት መሪር ወዩ እሺ አባ ጉንባሕ ስብሓት ነጋ ዝደንቆሮ ዝነማልሽ ጋራ ኢትዮጵያ ብዘይበዓይ ጥራሕ ዘይኮነስ ሕወሓት ብዘይ ህዝቢ ትግራይ የለኻን ዝበለ ቆይ ናይ ጉሮኦም ጉራ ኣብ ትግራይ ኢሎምኩም ካብ ርስሓት ነጋ ስርዓት ወፃኢ ኩሉ ገበነኛ ኢዶ ዘይረብሕ ኢዶ ኳኺቶዶ ኢሎም ዝኣምኑ ቆዮም መጥፊኦም ሓራ ሕጂ ኣብዚ መጥፊኻ ክትከውን እዮም ዝብልዎ ማለት እዩ ንጀነራል ጻድቃን መጥፊኻ ዳ ትኾን ዝብሉ መጥፊኦም ክኾን ስራሕ እዩ ምክንያቱ ቃታ ምስሓብ ይተሪፍዎም ዘሎ ህዝቢ ኩሎም ተወታቲፎም ኣለዉ ጽባሕ ደይጅመር ድሕሪ ጽባሕ ደይጅመር ይበሃል ኣሎ ስለዚ ኣብዚ ቃታ ምስሓብ ዝተረፈ ኩነታት ዘይተርፍ ኮይናት ንኣታቶም መጥፊኦም ንግበሮ ብዝነኣሰ ግዜ ክውዳእ ብዝሓፀረ ዋጋ ክጠቃለል ዝሓፀረ ዋጋ ክንደይ ሰብ እዩ ኣነስ ማለት ክንደይ ሰብ እዩ ዝሓፀረ ዋጋ ዝነኣሰ ዋጋስ ክንደይ እዩ ሓደ ሰብ እኮ ኣፍሪካ ጥቕሚ ይውሉ ብፍላይ ኣብ ትግራይ ድማ ብስሩ ሓደ ሰብ ንባዕሉ ጥቕሚ የብሉን በቃ ብስሩ ጥቕምስ የብሉን በቃ ሓደ ሰብ ምውላድካስ ማለት ብስሩ ረብሓን የወድ ክንደይ የውፅእ ዋጋ ይኸውን ብስሩ ክንደይ እዩ ሲሪየስ ለሓቂ እኮ እየ ነቶም ወለዱስ ብጣዕሚ ልፊዕዎም ናይ ሽንቲ ጨርቂ ኢላ ድዩ 9 ወርሒ ጠኒሳ ወሊዳ 3 ዓመት ተጥበያ ኣቦኡ ንዕኡ ንክዕቢ ገጹ ተሸምሪሩ ዓይኑ ጠፊኡ ክሳብ ዝዕውር ክሳብ ዝጸምም ሓሪሱ ዕብዩ እዚ ብዝነኣሰ ዋጋ ኢሉ 100,000 ኣጥፊኡ ዝነኣሰ ዋጋ እዩ ዝመስሎ ማለት እዩ ነዚ ብዝነኣሰ ዋጋ ጌርና ክነምጾም ኢና ይብለካ كيد تزارب مسؤول تايت بلنا لها نعيب زين أسواق غير كاتم سنزي كيد قاعد تزارب بقى زين أسواق نعين السي زحاش واقع إلى زقمته مالتي ناتكا خرعات أو ريد كاسي غير كامسوم مزررة برنا عايزي كيد بزين أسواق غيرنا بخندز واقع غيرنا أرى بحق هادو زين أسواق أنا حجي زين أسواق دي نبي مالتي دي ونسخاتك على سنو أرى كندي سوي زين أسواق كندأيو نشتي واقاسي كندأيو قطرس كندأيو بقى زيت نقولنا مالتي كم زيهم زي مسألة اعتراض خونة ولدي كمرحنا نعنا نوعلو بقى دحر دقيم وديهم مصادكم سجنبر ما نمسكوا مرحنا حي فقاد ينهبنا بقى زمان سيزينا وعلى زخونة كايدا بعلو نشتي تيلو بعلو عبي تيلو بعلو بقى تودي عبي تيلو بعلو وجاي لين تيلو بعلو كلين تيلو بعلو حق توصي حنسا اي سمع كان تيلو ناي بعلو من خانس حاجة نصاب زين أسواقا غيرنا شو دستور حجرنا خمس غيرنا هنمطينا خمس غيرنا هنفترنا زين أسواقا قريب لها زين أسواقا لكم 3 عام إساياس صمدو يفطر له إن دبرسين إن إساياس نساتهم جمروا خوينات أي خويناتنا يعني بالزلنا إساياس وتخكلي خاتو وقنسو أي وقنانكو هاي وقنان مالت كومي بقى تمنى إسا حجي ترادادي كوي بقى ترادادي كوي واقع أني اللي حق إيرا كساف حجي كوي مفتخم منكو كساف حجي كو نيكو بطحنا محلناكو وقع تخوفي تومس بقى خندي نقركو حاليقو محل تمنى إسايسي سالكي ويو بقى عيدا ليكم واقع سايدا لني حجي باور ولا نعخم يدليكم بسر خاب قدوم بحيلنهم تخويتكم ولا بزيز الله مبدسا بتقرأي زولوكم يوم أجر ترازله عين زارفنا بزعاناته مالتي مهنياته نحن ساب نحوارون صلي وصل زخونه مالتي تمن اسي بحيلي
ኮፍ ስለዝወልኩም ይንበር ውግእሲ አይደልን ይበቃ ሰልኪዎ እዩ ይፍለጥ እኮ እዩ 2013 ንድሓር መለሲልና ዘሎ ናይ ውግእ ባህገዋላት የወልና ግን ተዋቂኻን ነገራት ከምጽየ ናይ ምባል ተንደንሲ ዝነበረ ምልዓልን ሕጅንሲ ማንም ሰብ بدن بغير فولطي بقى حجس سلكينا يقدفنا عنده يلوس محارونا عنده يلوس تحابيوس اوي خموس غلغل اي بقى ناوزي تمص نافتي تخدو نافتي تخد ناوزي تمصو حجي ناوزي مصينا انتلنا قدم ناويكم كيركم نيركم ناوزي مصانا خو ناوزي مصيكم مسكم دغنا ناو مسكنا ناو خيدكم وا حجي حدا بوتا حز مغنيات المطفاون كتعملنا عنا مالتي سيريسلي او خوينكم ولا تعيز بحال تقولوا مالتي إذا خمسة أمثال إذا نوع على طريق والله خمسة ويلي أزودت دمو مسيل الزارب حجي نوع على زي قدم حجي كم جاء يزارب نيرو لو مدام ما مليسهم قلبت يوم زولها بمنتهى مخانا معنا يفلتني من تواقع وراساتشون يتقلوا سو إبدوشن بمسبسب قطر عندنا راسون سلازي عبيد كهانا وتاكيب كذا لها يتقلع معنتون يتقلع مالت شعبيات فلتسي زعود سبات معنتهم زصلهم سبات بمئكابيز فلت يبل تحقي فلطوه أنا نعيز ولكم سيركم حيجا ينبل أين كراغر ندا فولوت يوم دقيشو فوليت متى فولوت سيكون انبروا حقو تزاروا زل حجي سحتت يول بعد أمرقاتو دغ زبالو سقيلهم صلتات زتاخاخوم عفش ما فيش غفيطو قدم حيه سلطن ير حجو نسي يزغبر كابتي خيدو حدا بهنن غله زبحال غله بيشام كل غله تقاليسو بودي غير بسودان غير لو تخمصال ليل زامن أنس كم عينت كاب زخون حسابكم تشوف كم يسيلوا طرف نفس يقولوا تقمز يقولوا بتي استدربه مسلطان قيم زلو زعم سنه خوين كتسريحا غليل كاكيب كازي ارايوم زيوم اكيونا يوم علنا حجد ما ودبات قالنا ولا اول سعيد موصي مالتي خمو كشودنا تزبي ازي كافتم شودنا زنور يخلت غزي شودنا لبايزوي حجيتا ايزبل منم عين سبستانس ባህል የለን ገለመለ ይዙል ሞሊስ እንደገና ኮም ይዘው ጋር ተሐቂ ይፈልጡ ወይም ስለዚህ ይፈልጡ አይኮን እብድ በሙሉ የሚሰበሰበው ኤርትራ ውስጥ ነው ምክንያቱም የኤርትራ አመራሮች የኤርትራ ኦሪጂናል ማንነትን ጠልተው አገር በማፍረስ ሂደት ላይ ያሉ ኦልሞስት አፍርሰው ይጨርሱ ናቸው ማዓዘዳ አምሃነጽ ተወይኖም ሕጂ ራይዎም ማለት ተቀይሩ ዲት መንግስቲ نحناصنت ديموصيو لويط ودي غلغل حجي رايو اقول لكم بعلم يوم زي تغير حجي نسميهم تغيرهم منغست خي تغيرتلو بايزوي بعلي تغيرت منغستي تمانت خي قيروا نسم قيرهم كيدم ስለዚህ እነዚህ በማንነታቸውን የጠሉ ሰዎች አገር በማፍረስ ይጠቅሙናል ብሎ የሚያስቧቸውን በሙሉ ይችን አገር እንዲያፈርሱ ይሰበስባቸዋል ህዝብ ዝኾነሉ እዋን ካብ አውሮፓስ ካብ አሜሪካስ ካብ ዝኾነ ይኹን ከባቢ ትግራዋይ ባዕሉ ወፊሩ መጽ ሎሚ ብግፋይ ዝኸድ ዘሎ ዋላቱ ተጋዳላይ ዝነበረ ስለዚህ ናይ ሻዕብያን ናይ ፋኖ ረብሓ ክበሃል ዝግበር ከይዲ ስለዝኾነ አይ ኩናትናን ዝብል ከም ህዝቢ ዲስኦውን ንገብረለና ማለት አይናትናን ዝብል ናይ ናትና ተዘይ ኮይኑ ድማ ከመይ ንከላኸሎ ዝተዓጠቀ ሓይለሎ ብፖለቲካ ዝተወደበሎ بوغيرنا نكلاخلو نكلاخينا تصلو خمصنا ايت وحوحت نمتا زي طف انت هنا كطفا يخل كو فيدرال منجست تاي مالتي مانجس فيدرال منجست كو زكورم زيو تدلي اذنهم حزنا ود سباي صوعو تدليو مرقونا مقله يسدم نمتا زي رشنم تدليو من يتخلاخيل الله نصم حيل سلازلهم دي تخلاخيلهم سلازي بسلامو سلف بيلس بسلامو مدد كطفم يدللن حوحت نو جيجا حوحت كاب سلطان كيلق يزدلزو امبر فيدرال منجست كطفو انت دلي كطفو يخلي اني تايم ابي يدو يو هو حد سعوري باي ذا واي بريتوريا اتول مخنيات تسعير يجي يولي ايدو كهبز غبر دما ناتو ناي استراتيجي كايدا دخمت نحزب تግራይ ون ዘጽነ ተስለዝኾነ ካብ ትግራይ ታትገበሩ መጽሁም ፍሉጥ ይትዘራ ፈሪሕና መጽና ጦርነት ውግእ ፈሪሕና መጽና ያትፍል ህፃን ቆልዓን ዋዕላ ዲ ውግእ ትፈልጥ ዋይ ለብዘበ እንታይ ማዓት ይወደይ ዘመን ርኹሲኒ ገነተይን ንብረተይን ህይወተይን ህዝብ ትግራይን ቃል ስንጥራይ ምግዳል ዝመስሉ ኣብ ዓለም የለን ኤርትራውያን ካብ ትግራይ ተፈልዮም ዝኸድዎ መንገዲ ውድቀትን ብርዓወት የለን ምስ ትግራይ ሕብረት እንድሕር ጌርና ነፃነትና መጽዩ ቁጠባ ስጋብ 97 ጽቡቕ ነይሩ ኩሎም ቶም ዕንወታት ድመጹ ምስ ትግራይ ምስተፈላለና ኢና ደንበ ተቃውሞ ኣብቲ ዝለዓለ ጥርሱ በፂሑ ኣብ ዝሓየለ ቁመና ዝነበሩ ኸኣ ምስ ትግራይ ዝወሰዶ መርገፅን ምሕዝነትን ዓወትን እዩ
ነዚ ኩሉ ዝፀዓረሉ ናብ ውድቀት ዝኸደ መንገዲ ከዓ ንትግራይ ገዲፉና 4 ኪሎ ምኻድ እዩ ሕጂ እውን ክንምለስ እንድሕር ኮይና ናብ ቁመናና ምስ ትግራይ ዘለና ስትራቴጂ ክመዓራር ኣለዎ ሰልጠነ ጊነቱ ንፈልጦ ኣለና ንፈልጦ እንዳበለ ማለት ትፈልጦሲ ሰልጠነ ትፈልጦ ይሃበካ ንፈልጦ ኣለና እንዳበለ ደላሎ ኢኹም ዶ ከምዚ ኢኹም ዶ እንዳበለ ንሰባት ክሳይ ከዋን راهو ልብ ግቦርታ ንሰልጠነ ዘይተቃወምካስ ንሻዕብያ ንእሳሲ በናይ ተባዕት ኢኻ ትቃወም በናይ መሬት ማዓንጣ ኢኻ ንእሳስ ሰልጠነ ዓገብ ዘይበልካስ በናይ ማዓንጣ ኢኻ ንስኻ ናብ ታንክን ባንክን ገለን ዘለዎ ባቃ ብኣማእስ ሰራው ዝሕሎ ሰብሲ ብታንክታት ነፈርትን ዘለዎሲ ተጋጊኻ ኸትል እንታይ ዓይነት ኣምሰሉነት ብዛዕባ ኤርትራ ክዛረብ ሱሲ ብዛዕባ ኤርትራ ክዛረብ ኣይክእልን زحمة حاولوا زي حول حكينا حول بزعبا بحركة الزارب المورا عليك تكيف يكون 70 رنقع موظف فترة كذا حالة فجيزي حكريو أتكففكم ما نسيت قريب ففلذين أنا تكففكم كان عدل كوينو كم عدل ديس كما فلطه وبدقة غير حليفهم نيرو ما انقلبتي عراقهم جي عراقهم كل كاسي أنا سيت أجففكم يزول كذا له جن زقفف دعويري خدا سيد مثلا حمليتا نوري أزلنا تعشمون يا مريض الحكي نزوان أي حد نقفان دي بحيلي كقوون يولوني بحيلي كقوون يولون زبان سب مسألة تدافع أخذ جورو نجر بسرقون لو تقول يمسن عوضون يمسن زودي إسياس كوني زار بقى بريزنت ودي ونفس بايدو ودي أم زارهم كله نحنا قصالي نحنا سلازكنا سلطان نحس عفت سلطان كنحس كلنا قاليو ودي وي نزود انت اترايا زنا مسيلكم نسو حجه تاريخهم مقروب فرزن يلوندي فري لي زحونا دحاني مشالو ملئ زبلي ما شاء الله ግን ንሱ በቲ ናቱ ምልእሊ ይመስለን ዝዕቁና ዘሎስ ኣብ ኤርትራ ግን ኩሉ ሰብ ደቂቁ ይዝራኣይ ዘሎ እሱ دقنا ودقنا يمينا مثلا كلهم إيه كذا تخكل غابالتي أنا أقول زخدان در إمبر دقيقة بايزو أجو خاميرون حجي نايل ما عند فيديو خمسة أخو مي أنا بقى سال العدل يتقفف كل إلى مده النوع سال العدل هو عدل نعخ زي رأيهم مالتي لتم من أسينا تم حواتنا أبعدهم كوينهم ري أمهم نعخ جن زي رأيهم سال العدل زي كونه سال أفلتو سال ريكوجنيشن زولون حرق زي سلسرح الكاي صبغي مالت من اسي يقففالو ندحر ازقففالو خوينو نسخو ندحر من اسي كوين كمان اسي تمدب انت خوين كمالتيو ياو كتقفف يا اخي نيركي مالتي جن خما يكونن يا ود غزاز بحالو ود مريم كله علو كو يسقيل بقى سقيل زفلت زي يفلت انقلنا تبعله مالتي استنقلات زي ما يفلطي سو نايلو ما عند فيديو نزي يزمسل كسامو وداتا تخاتاتيلنا لنا أما وداتا دمهانا صايريتو ناقدفكم كتكودو بخبري عدمكم مالتيو تصبغ ريتوتات نحرد أقريفكم دس زول بروجرام كنسرع كنفتنا مالتيو لوام كنا خونو لكم يزمنا تشاو دحنا غنيو تام good light دحنا حضرت حواتي ما نستوي